ከመይ ኣምሲኹም ዝኸበርኩም ተኸታተልቲ? ሰዓትና ኣኺሉ ንሎሚ ረቡዕ 12 ሚያዝያ ሰዓት 9 ምሸት ዝተዳለወ ዜና መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሕርሻታት ደቡባዊ ምዕራብ ኣብ ምርባሕን ምስፋሕን ጥሪት ውፅኢታዊ ስራሕ የሰላስል ኣሎ። ኣብ ደቡባዊ ቀይሕ ባሕሪ ኣብ ውጥን ትግባረ ካልኣይ እብረ ወፍሪ ክታበት መንሽሮ ክሳድ ማህፀን ተዘትዩ። ኣብ ንኡስ ዞባታት ሎጎ ዓንሰባ፣ ሻምብቆን ጎልጅን ስፖርታውን ባህላውን ቅነ ተምሃሮ ተኻይዱ። ዲፕሎማስያዊ ምትፍናን ጫድን ጀርመንን እናሻሕከረ ከም ዝመጸ ይቃልሕ ኣሎ። ሩስያ ዕዉት ተባሂሉ ዝተገልጸ ፈተነ ኣህጉር ሰገር ባሊስቲካዊ ሚሳይል ኣካይዳ። ፍሉያት ሓይልታት ሰራዊት ሃገራት ምዕራብ ኣብ ኲናት ዩክሬን ብቐጥታ ይሳተፉ ከም ዘለዉ ተቓሊሑ። ኣብ ሕርሻታት ደቡባዊ ምዕራብ ውፅኢታዊ ንጥፈታት ምርባሕን ምስፋሕን ጥሪት ይሰላሰል ከም ዘሎ ተገሊጹ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ገረመስቀል ገረዝጊሄር ከቕርቦ እዩ። ሕርሻታት ደቡባዊ ምዕራብ ጋሽ ባርካ ጎኒ ጎኒ እቲ ኣብ ልምዓት ኣዝርእቲ ኣሕምልትን ፍረታትን ዘሰላስሎ ዘሎ ልምዓታዊ መደባት ኣብ ምርባሕን ምስፋሕን ጥሪት እውን ውፅኢታዊ ስራሕ ይዓምም ከም ዘሎ ተገሊጹ። እቲ ኣብ ሕርሻታት ዓሊ ግድር፣ ዓድ ዑመር፣ ገርሰትን ፌስኮን ዝካየድ ዘሎ ንጥፈታት ምርባሕን ምስፋሕን ኣብ ኣባጊዕን ከብትን ዘድሃበ ኮይኑ፣ ዛጊት ኣስታት 7,000 ኣባጊዕን ኣስታት 2,000 ከብትን የጠቓልል። እተን ጥሪት ብፍላይ ኣብ ምምላእ ጠለብ ስጋ ኮሌጃት፣ ማእከላት ስልጠና፣ ትካላት ጥዕናን ካልኦት ትካላትን ዓብዪ እጃም ከም ዘለወን ዘነጸረ እቲ ሓበሬታ፣ ቀረብ ጸባ ናይቲ ዘለዎ ከባቢታት እውን ይሽፍና ከም ዘለዎ ኣፍሊጡ። ኣብ ሕርሻ ገርሰት ኣካያዲ ስራሕ ሃብቲ እንስሳ ኣቶ ኤፍረም ሰሎሞን ኣብ ዝሃቦ ሓበሬታ፣ ዘካይድዎ ዘለዉ ንጥፈታት ምርባሕን ምስፋሕን ጥሪት ንምምዕባል ብክኢላታት ዝምራሕ ኣተባባዒ ስራሕ ይዕመም ከም ዘሎ ብምግላጽ፣ ጥዕና እተን ጥሪት ንምውሓስ ዝካየድ ጻዕሪ እውን ልዑል ኣቓርቦ ከም ዝወሃቦ ኣብሪሁ። እዘን ኣሓ ኣብዚ ኣለዋና፣ ብዓይነት ክንሪአን ከለና ክልተ ዓይነት ወይ ሰለስተ ዓይነት ኢልና ከነብሎ ንኽእል ኢና። እዘን ሃማርያን እዘን ቀያሕቲ ሕብሪ ንሪአን ኣለና። በጋይት ከዓ እተን ካልእ ዝተፈላለዩ ሕብሪ ዘለዎን ጋሙስ ዝበሃላ ሳልሳይ ደረጃ እውን እቲ ብሪድ ናተን ዳርጋ መሰለ ዘሎ እዚአን እየን እተን ዓይነተን ማለት እዩ። ኣብዚ ነካይዶ ንጥፈታት ሕጂ ነዘን ከብቲ እዚአን ንሕክምናአን ዝምልከት፣ ነተኣላልየን ዝምልከት፣ ሞያውያን ሓካይም ቬተርናር ኣለውና። ኣለይቲ ኣብ ናይ ብሪድ ዝከታተሉ፣ ኣብ ናይ ኒውትሪሽን ወይ ከዓ ኣመጋግባ ዝከታተሉ ኣኒማል ሳይንስ ኣለዉ። ንጥዕነን እናተኸታተልና ብኸምዚ ኢና ንኸይድ ማለት እዩ። ኣብ ሕርሻ ዓዲ ዑመር ኣካያዲ ስራሕ ሃብቲ እንስሳ ኣቶ ብርሃነ ኣስመሮም ብወገኑ፣ ዘለዎም ጥሪትን ምህርተንን ንምስሳን ዘካይድዎ ንጥፈታት በብዓውዱ ተኸፋፊሉ ግቡእ ቆላሕታ ከም ዝወሃቦን እቲ ውጽኢት ዝምስገን ምዃኑን ገሊጹ። ኣቕርቦት ጸባ ንኣለቡ ነቕርብ ኢና። ኣብዚ መዓስከር እውን ዝሽየጥ ጸባ ኣሎ። ብመልክዕ ጠስሚ እውን ተሓቒኑ፣ ብመልክዕ ጠስሚ እውን፣ ውጽኢት ጠስሚ እውን ኣለና ማለት እዩ። ካልእ ውጽኢት ጠስሚ ብራሕ እውን ኣሎ። እቲ ውጽኢት ጸባን ውጽኢት ስጋን ዝበሃል ከኣ፣ ንኣብነት ስጋ ናብ ዝተፈላለየ ትካላት፣ ንኣብነት ናይ ቦርዲን፣ እዘን ናይ ጋሽ ባርካ ቦርዲናት ቤት ትምህርትታት ዝበሃላ ዘለዋ ኣሎ። ክሳብ ሚዕጠር ዝኸይድ እውን ኣሎ። ናብዘን ሕክምናታት ግላስ፣ ሕክምና ግንባር ደቀምሓረ፣ ሕክምና ግንባር ባረንቱ፣ ሳዋ እውን፣ ብመልክዕ ስጋ ብበባጊዕ ይኹን ብከብቲ ስጋ ንድጉም ኢና ማለት እዩ። ነዘን ኣብ ሕርሻታት ደቡባዊ ምዕራብ ዝርከባ ጥሪት ብዓይነትን መጠንን ንምምዕባለን ቀጠልያ መግቢ ብስፍሓት ንምልማዕ ዝተዋሃደ ስራሕ ይካየድ ከም ዘሎ እቲ ዝረኸብናዮ ሓበሬታ ብተወሳኺ የነጽር። ኣብ ደቡባዊ ቀይሕ ባሕሪ ቀዳማይ እብረ ክታበት መንሽሮ ክሳድ ማህፀን ሳላ ምድግጋፍ ኣካላት መንግስቲ፣ ህዝብን ሞያውያንን ልዕሊ 93 ሚእታዊት ዕዉት ነይሩ። ንዝሓሸ ሸፈነ ኣብ ዝመጽእ ወርሒ ግንቦት ኣብ ዝካየድ ካልኣይ እብረ ብዝሓየለ ውህደት ክስራሕ መዘኻኸሪ ቀሪቡ። ወኪል ኤሪና ኣሕመድ ዳኒ መሓመድ ብመልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊቪዮ ከተቕርቦ እያ። ኣብ ደቡባዊ ቀይሕ ባሕሪ ንትግባረ ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን ብምግምጋም ኣብ ውጥን ኣተገባብራ ካልኣይ እብረ ዝተዘተየ ርክብ ናይ ስራሕ መሻርኽቲ ብ9 ሚያዝያ ኣብ ከተማ ዓሰብ ተኻይዱ። ኣወሃሃዲ መደባት ክታበት ኣብቲ ዞባ ኣቶ ሕመድ እድሪስ ኣብ ዘቕረቦ ጸብጻብ ካብ 21 ክሳብ 25 ሕዳር 2022 ኣብ 227 ነቑጣታት ብዝተኻየደ ቀዳማይ እብረ ኣብ ክሊ ዕድመ 9 ክሳብ 14 ዝርከባ 6516 ደቂ ኣንስትዮ ከም እተኸትባ ብምሕባር ብደረጃ ዞባ እቲ ሸፈነ 93.5 ሚእታዊት ከም ዝነበረ ገሊጹ። ብምድጋፍ ኣካላት መንግስቲ፣ ህዝብን ሞያውያንን ኣብቲ ዓወት ናይቲ ወፍሪ ልዑል ተራ ከም ዝነበሮ ጠቒሱ ድማ፣ ኣብ ዝመጽእ ወርሒ ግንቦት ኣብ ዝካየድ ካልኣይ እብረ ብዝሓየለ ውህደት ክስራሕ ኣዘኻኺሩ። ወኪል ጨንፈር ሚኒስትሪ ጥዕና ኣቶ መሓመድ ንጉስ ብወገኑ፣ ብደረጃ ወፍርን ኣብ ትካላት ጥዕና ብስሩዕን ዝካየድ መደባት ክታበት ጽቡቕ ሸፈነ ከም ዘለዎ ብምሕባር፣ እዚ መርኣያ ናይቲ ሰሪጹ ዘሎ ንቕሓት ከም ዝኾነ ኣነጺሩ። ኣብ ሚኒስትሪ ጥዕና ሓላፊ ሃገራዊ መደባት ክታበት ኣቶ ቴድሮስ ይሕደጎ ድማ፣ ኣብዚ ግዜ እዚ ብደረጃ ሃገር 14 ዓይነታት ክታበት ይወሃብ ከም ዘሎ ብምግላጽ፣ ኣብ ዝሓለፈ ዓመት ዝተተኣታተወ ክታበት መንሽሮ ክሳድ ማህፀን ከምቶም ቀዳሞት ዕዉት ክኸውን ብውህደት ክስራሕ ተማሕጺኑ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ኣገልግሎት ክታበት ኣብ ኩሉ ንምብጻሕን ብኣድማዕነት ንምትግባርን ዝካየድ ስርሓት፣ ንጂኦግራፋዊ ኣቀማምጣ ክሊማን ዘይምቹእ ጽርግያታትን ኣብ ግምት ብምእታው ዕዉት ምዃኑ ብምግላጽ፣ ካልኣይ እብረ ክታበት መንሽሮ ክሳድ ማህፀን ንኽዕወት ኩሎም ኣካላት መንግስትን ግንባርን ልዑል ኣተኩሮ ሂቦም ክሰርሑ ተላብዩ። ተሳተፍቲ ብወገኖም ኣብ ቀዳማይ እብረ ናይቲ ወፍሪ ዝተራእየ ጸገማት ፍታሕ ክናደየሉ ብምዝኽኻር፣ ንትግባረ ካልኣይ እብረ ኣብ ዝቐረበ መደብ ስራሕን ዘትዮምን ሃናጺ ሓሳባትን ኣቕሪቦም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብ8 ሚያዝያ ንተምሃሮ ካልኣይ ደረጃ ኣብ ተራ መንእሰያት ኣብ መደባት ልምዓት ዘተኮረ ሰሚናር ኣካይዱ። ዛጊት ዘመዝገብናዮ ዓወታት እምነ ኩርናዕ ብሩህ መጻኢና እዩ ዝበለ ኣቶ ኣሕመድ፣ ኣብዚ ዘለናዮ መድረኽ ቀንዲ ኣተኩሮና ኣብ ልምዓት ምግባር ኣገዳሲ ከም ዝኾነ ጠቒሱ፣ መንእሰይ ወለዶ ኣብ ዝተፈላለየ መዳያት ንዘርእዮ ዘሎ ጽንዓትን ተወፋይነትን ሞጊሱ። ኣብ ሓጺር ግዜ ዝረጋገጽ ምዕባለ ከም ዘየለ ዝሓበረ ኣቶ ኣሕመድ፣ መንእሰያት ብዓቕልን ትዕግስትን ካብኦም ዝሕተት ከማልኡን ብክብርታት ሕብረተሰቦም ተኾስኪሶም ክዓብዩን መኺሩ። ኣብ መወዳእታ ድማ፣ ኩለንተናዊ ምዕባለ ሃገር ብዘይ ሞያን ፍልጠትን ስለ ዘይዓቢ፣ መንእሰያት ካብ ኣሉታዊ ወልፍታት ርሒቖም ኣድህቦኦም ኣብ ትምህርቲ ክገብሩ ተላብዩ። ኣብ ንኡስ ዞባታት ሎጎ ዓንሰባ፣ ሻምብቆን ጎልጅን ስፖርታውን ባህላውን ቅነ ተምሃሮ ተኻይዱ። ወከልቲ ኤሪና ዝለኣኽዎ ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ፣ ንኡስ ዞባታት ሎጎ ዓንሰባ፣ ሻምብቆን ጎልጅን፣ ተምሃሮ ጎኒ ጎኒ ትምህርቶም ሕድሕዳዊ ተመክሮ ዝለዋወጡሉን ናይ ተወዳዳርነት መንፈስ ዘሕድሩሉን ስፖርታዊ፣ ባህላውን ትምህርታውን ቅነ ተኻይዱ። ካብ 7 ክሳብ 9 ሚያዝያ ኣብ ንኡስ ዞባ ሎጎ ዓንሰባ ዝተኻየደ ቅነ፣ ቁሸት ትምህርቲ፣ ስእሊ፣ ምህዞን ሰንዓን፣ ሓፈሻዊ ፍልጠት፣ ሓጺር ዛንታ፣ ደርፍታት፣ ግጥምታት፣ መደረ፣ ክትዕ፣ ድራማን ስፖርታዊ ውድድርን ዘጠቓለለ ነይሩ። እቲ ቅነ ምስ ዝሓለፈ ዓመት ክነጻጸር ከሎ፣ ብትሕዝቶን ተሳትፎን ከም እተመሓየሸ መምሃራንን ኣለይትን ገሊጾም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ ብወገኑ፣ ካብ መዋእለ ህጻናት ክሳብ ካልኣይ ደረጃ ኣስታት 550 ተምሃሮን መምህራንን ከም እተሳተፉ ጠቒሱ፣ ተምሃሮ ዝንባለኦም ከለልዩን ከማዕብሉን፣ ከምኡውን ኣብ ፈጠራውነት፣ መሃዝነትን ተባላሓትነትን ከድህቡ ዝሕግዝ ስለ ዝኾነ፣ ኩለን ኣብያተ ትምህርቲ ክደፍኣሉ ተላብዩ። ተሳታፍነት ደቂ ኣንስትዮ ኣብ ኩሉ ዓውድታት ጸብለልታ ከም ዝነበሮ ድማ ኣነጺሩ። ኣብ ንኡስ ዞባ ጎልጅ እውን፣ ካብ 28 ኣብያተ ትምህርቲ ዝተዋጽኡ ተምሃሮ ኣብ ሓሙሽተ ጉጅለታት ተኸፋፊሎም፣ ብመልክዕ ውድድር ዝተዳለወ ትሕዝቶ ከም ዘቕረቡ ወኪል ኤሪና ሓቢሩ። ብተመሳሳሊ፣ ኣብ ንኡስ ዞባ ሻምብቆ፣ ብትምህርቲ ኩለንትናዊ ምዕባለ ይረጋገጽ ብዝብል ቴማ ኣብ ዝተኻየደ ቅነ ተምሃሮ፣ ስፖርታዊ ውድድራት፣ ባህላውን ትምህርታውን መሰናድኦታት፣ ከምኡውን ኢደ ጥበባዊ ስርሓት ቀሪቡ። ኣብ ክልቲኤን ንኡስ ዞባታት፣ ተምሃሮ ብውልቂ፣ ብጉጅለን ብደረጃ ጋንታታትን ተወዲቦም ንዝቐሰምዎ ክልሰ ሓሳባዊ ትምህርቲ ብግብሪ ዘንጸባርቐሉ ትሕዝቶ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣፍሊጡ። ክቡራት ተኸታተልቲ፣ ዝስዕብ ኣህጉራዊ ዜናታት ድሕሪ እዛ ሓጻር መሰጋገሪት። ዲፕሎማስያዊ ምትፍናን ጫድን ጀርመንን እናሻሕከረ ከም ዝመጸ ይቃላሕ ኣሎ። እዚ ዝተገልጸ መንግስቲ ጀርመን ንኣምባሳደር ጫድ ኣብ ውሽጢ 48 ሰዓታት ክትወጽእ ብ11 ሚያዝያ ድሕሪ ዝሃቦ ትእዛዝ እዩ። እዚ ስጉምቲ እዚ መልሰ ግብሪ ናይቲ መንግስቲ ጫድ ኣብ ዝሓለፈ ሰሙን ኣብ ልዕሊ ኣምባሳደር ጀርመን ዝወሰዶ ተመሳሳሊ ስጉምቲ እዩ። መንግስቲ ጫድ ንኣምባሳደር ጀርመን ብዘይ ዲፕሎማስያዊ ባህርን ኣካይዳን ብምኽሳስ ኣብ ውሽጢ 48 ሰዓታት ካብ ሃገሩ ክወጽእ ምእዛዙ ይዝከር። ሃገራት ኣፍሪቃ ቁጠባውን ፖለቲካውን ናጽነተን ንምውሓስ ዝወስድኦ ዘለዋ ስጉምትታት ምስ ሃገራት ምዕራብ ኣብ ዘይምጥዕዓም የእትወን ከም ዘሎ ዝሕብሩ ጸብጻባት፣ ሃገራት ምዕራብ ሰፊሕ ዲፕሎማስያዊ ወፍርን ጸቕጥን የካይዳ ከም ዘለዋ የረድኡ። ሩስያ ዕዉት ፈተነ ኣህጉር ሰገር ባሊስቲካዊ ሚሳኤል ከም ዘካየደት ሚኒስትሪ ምክልኻል እታ ሃገር ትማሊ 11 ሚያዝያ ኣፍሊጡ። እቲ ዘመናዊ ኣጽዋር ኣብ ደቡባዊ ሩስያ ካብ ዝርከብ ዘመናዊ መተንቀሳቐሲ መወንጨፊ ነቒሉ ኣብ ካዛኪስታን ንዝተዳለወ ዒላማ ከም ዝወቕዐ እቲ ሚኒስትሪ ወሲኹ ገሊጹ። እዚ ዕዉት ፈተነ እዚ ኣብቲ ዘመናዊ ኣጽዋር ናይ ዝተገብረሉ ለውጥታት ኣድማዕነት ንምርግጋጽ ኣገዳስነት ከም ዝነበሮ ድማ ሓቢሩ። ሩስያ ንምቁጽጻር፣ ምምዕባልን ምፍራይን ኒውክሌሳዊ ኣጽዋር ብዝምልከት ኣብ 2010 ምስ ኣሜሪካ ንዝበጽሓቶ ውዕል ኒው ስታርት ኣብ ዝሓለፈ ወርሒ ለካቲት ከም ዘደስከለቶ ይዝከር። ሩስያ ነዚ ሓድሽ ፈተነ ተካይድ ዘላ ብጉዳይ ኲናት ዩክሬን ምስ ኣሜሪካን ብኣኣ ዝምራሕ ኪዳን ሰሜን ኣትላንቲክ ኔቶን ተተፋኒና ኣብ ዘላትሉ እዋን ብምዃኑ፣ ነቲ ኩነታት ከብእሶ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ኣባላት ፍሉያት ሓይልታት ሰራዊት ሃገራት ምዕራብ ኣብ ኲናት ዩክሬን ብቐጥታ ይሳተፉ ከም ዘለዉ ዝለሓኾ ሰነዳት ቤት ጽሕፈት ምክልኻል ኣሜሪካ ፔንታጎን ኣቃሊዑ። እቲ ሰነዳት ከም ዘመልክቶ፣ ኣባላት ፍሉያት ሓይልታት ብሪጣንያ፣ ኣሜሪካን ፈረንሳን ኣብ ጎኒ ሰራዊት ዩክሬን ተሰሊፎም ከም ዘለዉ፣ ብተወሳኺ ልዕሊ 100 ኣባላት ሚኒስትሪ ጉዳያት ወጻኢ ኣሜሪካ ኣብ ዩክሬን ተዋፊሮም ምህላዎም ኣብቲ ሰነዳት ሰፊሩ ከም ዘሎ ማዕከናት ዜና ሓቢረን። ሃገራት ምዕራብ ብዛዕባ ቀጥታዊ ተሳትፎ ኣባላት ሰራዊተን ኣብ ኲናት ዩክሬን ዛጊት ዝሃብኦ መግለጺ እኳ እንተዘየለ፣ ሓያሎ ማዕከናት ዜና ሃገራት ምዕራብ ግና ነዚ ሓቂ እዚ ከቃልዕኦ ምጽንሐን እዩ ዝሕበር። ፔንታጎን ናይቲ ዝለሓኾ ተኣፋፊ ሰነዳት ሓቅነት እኳ እንተዘየረጋገጸ፣ ነዚ ዓቢ ሃገራዊ ክሕደት ክብል ዝጠቐሶ ተግባር ንዝፈጸሙ ንምሓዝ መርመራታት ኣበጊሱ ከም ዘሎ ግን ኣፍሊጡ። እዚ ኣብ ዝሓለፈ ወርሒ መጋቢት ብመርበባት ሓበሬታ ዝተዘርግሐ ሰነዳት፣ ኣሃዱታት ስለያ ኣሜሪካ ኣብ ልዕሊ ሩስያ ዝገብርኦ ስለያዊ ምክትታልን ኣብኡ ዝተመርኮሰ ንዩክሬን ዘቕርብዎ ሓበሬታን ዘጉልሐ ምዃኑ ምቅልሑ ዝዝከር እዩ። እንተኾነ ግን፣ ሓያሎ ሰብ መዚ ሩስያ፣ እቲ ልሒኹ ዝተባህለ ሰነዳት ካብ ሓቂ ዝረሓቐን ኣብ ባይታ ንዘሎ ክውንነት ንምኽዋል ዝዓለመን ምዃኑ እዮም ዝገልጹ ዘለዉ። መንግስቲ ሚያንማር ትማሊ 11 ሚያዝያ ተቓወምቲ ኣብ ልዕሊ ዝበሎም ወገናት ብዘካየዶ መጥቃዕቲ ኣየር ከቢድ ሰብኣዊ ክሳራ ከም ዘውረደ ማዕከናት ዜና ምዕራብ ኣቃሊሐን። ብሰንኪ እቲ ኣብ ማእከላይ ሸነኽ ሚያንማር ዝተፈጸመ መጥቃዕቲ ብውሕዱ 100 ሰባት ከም ተቐትሉ ዝጠቐሱ ጸብጻባት፣ ህሱያት ዝርከቦም ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ መጥቃዕቲ መንግስቲ ሚያንማር ተቓወምቲ ኣብ ልዕሊ ዝበሎም ወገናት ኣቐዲሙ ካብ ዘካየዶ ወተሃደራዊ ስጉምቲ እቲ ዝዓበየ ሰብኣዊ ክሳራ ዘውረደ ምዃኑ ይጥቀስ። መንግስቲ ሚያንማር ጠንቂ ጸጥታዊ ጸገማት ሃገሩ ኮይኖም ኣብ ልዕሊ ዘለዉ ወገናት ተሪር ስጉምቲ ከም ዝወስድ ከጠንቅቕ ጸኒሑ እዩ። ጸጥታዊ ኩነታት ሚያንማር ብፍላይ ድሕሪ እቲ ኣብ ወርሒ ለካቲት 2021 ዝተኻየደ ወተሃደራዊ ዕልዋ ከም ዝኸረረ ጸብጻባት የረድኡ። ድሕሪ እቲ ዕልዋ ብዝሰዓበ ወተሃደራውን ጸጥታውን ጸገማት ኣሽሓት ሰባት ከም ተቐትሉን ልዕሊ 1 ሚልዮን ከም ተመዛበሉን ይጥቀስ። ጎረባብቲ ሃገራት ኣርሜንያን ኣዘርባይጃንን ናብ ሓድሽ ወተሃደራዊ ረጽሚ ክኣትዋ ከም ዝኽእላ ወተሃደራውያን ተንተንቲ ኣጠንቂቖም። ንሳቶም ነዚ ዝሓበሩ ትማሊ 11 ሚያዝያ ኣብ መንጎ ሰራዊተን ብዝተወልዐ ምልውዋጥ ተኹሲ ካብ ክልቲኡ ወገን ሓያሎ ከም ተቐትሉ ድሕሪ ምቅልሑ እዩ። ክልቲኣን ሃገራት በዚ ሓድሽ ምልውዋጥ ተኹሲ ንሓድሕደን ይወቓቐሳ ምህላወን ተገሊጹ። ኣብ ዝሓለፈ ወርሒ መጋቢት እውን ኣብ መንጎ ሰራዊት ክልቲኣን ሃገራት ተመሳሳሊ ግጭት ከም ተወልዐ ይዝከር። ኣርሜንያን ኣዘርባይጃንን ኣብ 2020 ብጉዳይ ኣከራኻሪ ዞባ ናጎርኖ ካራባኽ ብዘካየዶ ንሓያሎ ሳምንታት ዝቐጸለ ምልውዋጥ ተኹሲ ካብ ክልቲኤን ልዕሊ 6500 ከም ተቐትሉ ጸብጻባት የረድኡ። ነቲ ግጭት ንምህዳእ ብመንጎኝነት ሩስያ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ ይግለጽ። ኣርሜንያን ኣዘርባይጃንን ብጉዳይ ዞባ ናጎርኖ ካራባኽ ንልዕሊ 35 ዓመታት ከም ተኸራኸራ ይጥቀስ። ወተሃደራዊ ዓቕማ ንምድንፋዓት ክትሰርሕ ዝጸንሐት ጃፓን፣ ክሳብ 2026 ኣስታት 3 ቢልዮን ዶላር ዝዋግኡ ሓደሽቲ ዘመናዊ ኣጽዋር ናብ ምክልኻላ ክትጽንብር ምዃና ኣፍሊጣ። ሚኒስትር ምክልኻል ጃፓን፣ ሰራዊቱ ልዕሊ ፍጥነት ድምጺ ዝውንጨፍ ሚሳይል ዘጠቓለለ ሓድሽ ኣጽዋርን ዘመናውያን ሰብማሪናትን ክዓጥቕ ምዃኑ እዩ ሓቢሩ ዘሎ። ጃፓን ዓቕሚ ምክልኻላ ንምድንፋዕ ንዝመጽእ 5 ዓመታት ዘገልግል 315 ቢልዮን ዶላር ሰሊዓ ከም ዘላ እዩ ዝጥቀስ። እዚ ጃፓን ኣውጺኣቶ ዘላ ወተሃደራዊ መደባት፣ ሃገራት ኤስያ፣ ብቐንዱ ድማ ቻይና፣ ጸጥታ ንምውሓስ ተመሳሳሊ ስጉምቲ ክትወስድ ዝደፋፍእ ብምዃኑ፣ ንጸጥታ ናይቲ ዞባ ብኣሉታ ከይጸልዎ ስግኣት ኣሎ። ቀንዲ መሻርኽቲ ኣሜሪካ ዝኾና ጃፓንን ደቡብ ኮርያን ወተሃደራዊ ዓቕመን ንምድንፋዕ ዘካይድኦ ዘለዋ ጽዑቕ ምንቅስቓስ፣ ኣብቲ ዞባ ንዘሎ ወተሃደራዊ ሚዛን ሓይሊ ከመዛብሎ ከም ዝኽእል ክኢላታት ክሕብሩ ጸኒሖም ኣለዉ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሕርሻታት ደቡባዊ ምዕራብ ኣብ ምርባሕን ምስባሕን ጥሪት ውጽኢታዊ ስራሕ የሰላስል ኣሎ። ኣብ ደቡባዊ ቀይሕ ባሕሪ ኣብ ውጥን ትግባረ ካልኣይ እብረ ወፍሪ ክታበት መንሽሮ ክሳድ ማህጸን ተዘትዩ። ኣብ ንኡስ ዞባታት ሎጎ ዓንሰባ፣ ሻምብቆን ጎልጅን ስፖርታውን ባህላውን ቅነ ተምሃሮ ተኻይዱ። ዲፕሎማስያዊ ምትፍናን ጫድን ጀርመንን እናሸሓከረ ከም ዝመጸ ይቃላሕ ኣሎ። ሩስያ ዕዉት ተባሂሉ ዝተገልጸ ፈተነ ኣህጉር ሰገር ባሊስቲካዊ ሚሳይል ኣካይዳ። ፍሉያት ሓይልታት ሰራዊት ሃገራት ምዕራብ ኣብ ኲናት ዩክሬን ብቐጥታ ይሳተፉ ከም ዘለዉ ተቓሊዑ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።